ንሪኦ ትዕግስቲ ዝብል ቃል ኣምላኽ እዩ። ነዚ መበገሲ ዝኾነና ሓሳብ ብሓደ ኮይንና ክንርኢ ኢና። ኣብ ሉቃስ ምዕራፍ 21 ፍቕዲ 19 እንተ ደኣ ርኢና ከምዚ ይብለና። ሉቃስ ምዕራፍ 21 19፣ ነፍስኹም ብትዕግስትኹም ክተጥርይዋ ኢኹም ይብለና። እንታይ ኢሉ? ነፍስኹም ብትዕግስትኹም ክተጥርይዋ ኢኹም። ኣሜን፣ ሃሌሉያ። ስለዚ ስለ ስጋ ኣይተዛረበን፣ ስለቲ መንፈሳዊ ነገር ኣይተዛረበን፣ ስለ ነፍሲ ይብል ኣሎ ጎይታና የሱስ ክርስቶስ። ስለምንታይ እዩ ከምኡ ዝብል ዘሎ? ኣብቲ ምዕራፍ ብሓፈሻ እታ ምዕራፍ እንድሕር ርኢናያ ብዛዕባ እቲ ዳሕራይ ዘበን ዝኸውን ኣብቲ ምጽኣቱ እቲ ምልክታት ቅድሚ ጎይታ ምምጽኡ ዝኸውን ነገር ክዛረብ እንከሎ እዩ እዚ ሓሳብ እዚኣ ኸኣ ኣብ መንጎ ሓዲጉ ኣሎ ማለት እዩ። ስለዚ እቲ ምዕራፍ እንድሕር እናተመላለስና ርኢናዮ፣ ብፍላይ ካብ ፍቕዲ 5 ዘሎ ምዕራፍ 21 ሉቃስ ስጋብ መወዳእታ ስጋብ 38 ዘሎ እንታይ እዩ? ብምሉኡ ስለቲ ዳሕራይ ዘበን ዝኸውን፣ ስለቲ ኣብቲ መወዳእታ ዘበን ዝኸውን፣ ወይ ስለቲ እቲ ምቅርራብ ናይ ጎይታ ዝመጸሉ ግዜኡን ሰዓቱን እንታይ ከም ዝኸውን፣ ምልክቱ እንታይ ከም ዝኸውን ክነግሮም ከሎ እዩ። ዘረባ ኣለዎ ከምዚ ዝብል ኣብ ዓድና፣ ንዘረባ ዘረባ ኣምጽኦ፣ ንድሙ ከዓ ሓመድ ኣውጽኦ ይበሃል። ባዕሎም እዮም ዘረባ ኣምጺኦምሉ እቶም ህዝቢ። ኣብ ቁጽሪ 5 እንድሕር ርኢና እንታይ ይብል? ሓያሎ ብዛዕባ እታ ቤት መቕደስ ብጽቡቕ ኣእማንን ብዘውደቕዎም ስልማትን ተሰሊሙ ከም ዘሎ ክዛረቡ ከለዉ፣ ንሱ፣ እዚ ትርእይዎ ዘለኹም ዘይፈርስ እምኒ ኣብ ልዕሊ እምኒ ዘይተርፈለን መዓልታት ክመጻ እየን በለ። ንሳቶም ዝዛረቡ ዘለዉ ብዛዕባ እቲ ቤት መቕደስ ብጽቡቑ፣ እቲ በቲ ሞባእን ዕሽርን ዝወድቕ ኣብቲ ማሕበር ብኡ ገይሮም ሸላሊሞሞ ብዙሕ ወጻኢታት ኣውጺኦምሉ ጽቡቕ ባህ ዝብለካ እዮም ርእዮም። ብዛዕባኡ ኣድኒቖም ይዛረቡ ነይሮም። ጌታ ይባረክ ሰማሁ። እሱ ግን ኣየገረሞን ጎይታ፣ እዚ ሓላፊ ኢልዎ። እዚሲ ክፈርስ እዩ፣ ትርጉም የብሉን። ብዙሕ ወጻኢታት ወጺእዎ። ንመንደቕ ነዲቕኩም ዋላ ሓደ ትርጉም የብሉን እዩ ዝብል ዘሎ። ስለዚ ካብኡ ብዘይፍለ ንሕና እውን ከምኡ ንስጋና ክንነድቕ፣ ንስጋና ብዙሕ ነገር ወጻኢታት ክንገብር ኢና ንረአ። ግን ስጋ ናብ ሓመድ ኢልዎ ኣሎ። ልክዕ ከምኡ እዮም ገይሮም። ኣብዚ ሎሚ ዘበን ከዓ በቃ ከምኡ ንቤት መቕደስ እኮ ከምኡ ኣይገብሩን፣ ግን መብዛሕትኡ ኣብ ኣካላትና ብስግኡ ሰብ ዝግደስ ማዕረ ክጽብቕ መጥባሕቲ ይገብር፣ ካልእ ንኽመስል፣ እንስሳ ንኽመስል፣ ካብ ሰብ እንስሳ ክመስል መጥባሕቲ ዝገብር ኣሎ። ብዙሕ ነገራት ትርኢ ማለት እዩ። ግን እዚ ሓላፋይ እዩ፣ እዚ ተራፊ እዩ። እዚ ኣብዚ መወዳእታ ዘበንሲ ኣይጸንሕን እዩ። ክንዲ ዝጸበቐ ይጸብቕ፣ ክንዲ ዝተወቀጠ ይወቀጥ፣ ክንዲ ዋጋታት ይከፈሎ ዝጠቅም ነገር ኣይኮነን ኢልዎ። ስለዚ ካብቲ ዘምጽእዎ ዘረባ ተበጊሱ ጎይታ ክዛረቦም እንከሎ ብዛዕባ እቲ ዳሕራይ ዘበን ዝመጽእ ሽዑ ክግደሱ ጀሚሮም። እንታይ ደኣ እዚ ከመይ እዩ? ኣብ ፍቕዲ 7 ቀጺልና ርኢናዮ። ንሳቶም ከኣ፣ ወመምህር፣ እዚ መዓዝ እዩ ክኸውን? ኣጋ እዚ ዝኾነሉ ትምህርቱ እንታይ እዩ? ኢሎም ሓተትዎ። ንሱ ኸኣ ኢሉ ክምልሰሎም ይጅምር ማለት እዩ። ስለዚ እዚ ደኣ መዓስ እዩ ዝኸውን? እዚ ኩሉ ከምዚ ዝበለ ቤት መቕደስ ዝክሪ ኢና ኣብ ወንጌል ዮሃንስ ብዛዕባ እቲ ቤት መቕደስ ክዛረብ ከሎ ክፈርስ ኢልዎ፣ ብሰለስተ መዓልቲ ከፍርሶ ኢልዎ። ዋላ እኳ ብምሳሌ ዝዛረቦም እንተነበረ፣ ንሳቶም ግን እዚ ኣርብዓን ገለን ዓመት ዝተነደቐሲ ከመይ ጌርካ ብሰለስተ መዓልቲ ተፍርሶ ኢሎም ዝዛረብዎ ነይሮም። ክንድዚ ዓመታት ግዜ ሂቦም ዝነደቕዎ እዩ ዝዛረቡ ዘለዉ። ንሱ ግን እዚ ክፈርስ ኢልዎ፣ እምኒ ኣብ ልዕሊ እምኒ ዘይተርፈሉ ግዜ ክመጽእ እዩ። እዚ ግን ኣይቀውምን እዩ። እዚ ግን ግዝያዊ እዩ። እዚ ግን ሰብ ዝሰርሖ እዩ። እቲ ጸኒዑ ዝነብር ግን ናይ ኣምላኽ ኢልዎ። ቃል ኣምላኽ ጸኒዑ ይነብር ንዘለኣለም ኢልዎ። ኣብኡ ክጸንዕ እንከለና፣ ኣብቲ ቃሉ ደው ክንብል እንከለና እዩ ጸኒዕና ንነብር። ስለዚ እንገብሮ እንነድቆ ኩሉ ነገር እንታይ እዩ? ፈራሲ፣ በራሲ እዩ። ኣብዚ ምድሪ እዚ ሓዲግናዮ እንኸይድ እዩ። ብገንዘብ ዓመጻስ ኣዕሩኽ ኣጥርዩልና ኣሎ፣ ፈተውቲ ኣጥርዩልና ኣሎ። ኣብቲ ብልዒ ብልዒ ዘየንቅዞ ኣብ ሰማያት ኣርንጉ ኢልና ኣሎ፣ ኣቐምጡ ኢልና። ስለዚ ገንዘብ ዓመፃ እዩ። ብኡ ዝተሰርሐ ከዓ ኩሉ ግዜ ገንዘብ ዝጠቅም ነገር ኣይኮነን። ከምዚ ኢሉ ኩሉ ክነግሮም እንከሎ ጎይታና የሱስ ክርስቶስ፣ ብፍላይ ኣብቲ ቁፅሪ 8 እንታይ ኢልዎም? ንሱ ኸዓ ኣነ እየ፣ እቲ ዘመን ከዓ ቀሪቡ እዩ እናበሉ ብዙሓት ብስመይ ክመፁ እዮም እሞ ደድሕሪኦም ኣይትስዓቡ፣ ከይትስሕቱ ተጠንቀቑ። ኣብዚ ሓደ ዓብዪ ነገር ተዛሪቦም። ከም ዝምለስ ገለ ነገር ፈሊጦም ኣለዉ ማለት እዩ። ግን ኣነ እየ እናበሉ፣ ኣነ እየ ክርስቶስ፣ ኣነ እየ እቲ መሲሕ፣ ኣነ እየ እቲ ቅቡእ፣ ኣነ እየ ናይ ኣምላኽ ሰብ፣ ኣኺሉ እዩ እቲ ግዜ እንዳበሉ ክመፁ እዮም። ግን ከይትስሕቱ። ስለዚ ኣነ እዚኣ እታ ትዕግስቲ ተድልየኩም እያ ዝብሎም ዘሎ። ዋላ ንኸው ተበልኹምሲ ኣይትእመንዎም። ስለዚ ጎይታ እንታይ እዩ ዝብል ዘሎ? ኣነ እየ እቲ መሲሕ እዮም ዝብሉ ዘለዉ። ኣነ እየ እቲ ክርስቶስ፣ ኣነ እየ እቲ ቅቡእ። እቲ ዘመንካ ቀሪቡ እዮም ዝብሉ። እሞ ንዑ ከምዚ ከምቲ ግበሩ እዮም ዝብልዎም ዘለዉ። ከምኡ ክብልኹምስ ክመፁ እዮም ኢሎም። ግና ደድሕሪኦም ኣይትስዓቡ። ንሳቶም ኣይኮኑን። እዚ ክትርእዩ ከለኹምሲ፣ እቲ ቤት መቕደስ ዋላ ክፈርስ ከሎ ክትርእዩ ከለኹም ምልክት ደኣ እምበር ኣነ እየ ማለት ኣይኮነን ኢልዎም። ትኽክል ምልክት እዩ፣ ግን ኣነ ኸ ኣይኮንኩን። ማቴዎስ 24 ከምዚ ይብል፣ ፍቕዲ 4 5፣ የሱስ መሊሱ በሎም፣ ሓደ እኳ ከየስሕተኩም ተጠንቀቑ። ኣነ ክርስቶስ እየ እናበሉ ብዙሓት ብስመይ ክመፁ እዮም እሞ ንብዙሓት እውን ከስሕቱ እዮም። 6፣ ውግእን ወረ ውግእን ክትሰምዑ ኢኹም። ረኣዩ፣ ኣይትሰንብዱ። እዚ ኩሉ ክኸውን ብግዲ እዩ፣ ግና ከም መወዳእታ ገና እዩ። ስለዚ ምልክት እዩ ደኣ እምበር ክርስቶስ መፂኡ ማለት ኣይኮነን። ፌራ ክመፅእ ከሎ፣ ሕማም ክመፅእ ከሎ፣ ከምዚ ንብሎ፣ ጎይታና የሱስ ክርስቶስ ቀሪቡ እዩ ማለት ምጽኣት ቀሪቡ እዩ ንብሎ ምልክታት ርኢና፣ ቀሪቡ እዩ ኢና ንብል ዘለና እምበር መፂኡ ኣይኮና ንብል ዘለና። ስለዚ ኣብዛ ግዜ እዚኣ፣ ኣብዚ ከምዚ ጭንቕ ኣብ ዝብሎ፣ ኣብ ሽዑ እዮም ካብ ዝመፁ እቶም መስሓቲ። ሽዑ እዮም ካብ እቶም ዝግለፁ። ሽዑ እዮም ካብ ነቲ ኣብ ቀረባ ዘሎ ዘይተዓገሰ ሰብ፣ ኦኬ፣ እዚ እምበኣር እቲ መሲሕ ንሪኦ ኣለና፣ ወረ ውግእ፣ ኲናት፣ ስደት፣ ሕማም ይኸውን ኣሎ ኢሎም ዝዕሸዉ ኣብዚ ግዜ እዚ። ኣብታ ማቴዎስ ብፍላይ ኣብታ 6 ኣትሪር ኣቢቡ ኣሎ። ውግእን ወረ ውግእን ክትሰምዑ ኢኹም፣ ረኣዩ፣ ግን ኣይትሰንበዱ። እዚ ኩሉ ክኸውን ብግዲ እዩ። ብግዲ ዝኸውን ነገር እዩ። ጸሊና እንኽልክሎ ነገር ኣይኮነን። ካብዚ መዓስ ውጻእ ኢልና ንወጸሉ፣ ግን ካብ መወዳእታ ኣይኮነን። ምልክት ናይ መወዳእታ ዓለም እዩ፣ ግን ካብ መወዳእታ ኣይኮነን። ብድሕሪኡ እውን ኣሎ ማለት እዩ። ስለዚ ኣብዚ ነገር እዚ እንድሕር ኣለና ኮይና፣ ወይ ኣብዚ ዘበን እዚ ከምኡ ኣሎ ኢልና ንሓስብ እንድሕር ኮይና፣ ወይ ብሕጂ ዝመጽእ እንድሕር ኮይኑ፣ ነዚ ክንሰግረሉ ዝግባኣና ክንዕገስ ጥራይ ከለና እዩ። ስለዚ ኣብዛ ቁልፊ እዚኣ ኣቐሚጥዋ ጎይታና የሱስ ክርስቶስ፣ ብትዕግስትኹም ነፍስኹም ክተድርይዋ ኢኹም ዝብል ዘሎ። ቀጺልና ነቲ ቃል ኣምላኽ እንድሕር ኣንቢብናዮ፣ 8 ደጊመ ኣብኡ ጌና ክንቅጽል መታን፣ ፍቕዲ 8፣ ንሱ ኸኣ ኣነ እየ፣ እቲ ዘመንካ ቀሪቡ እዩ እናበሉ ብዙሓት ብስመይ ክመጹ እዮም እሞ፣ ደድሕሪኦም ኣይትስዓቡ፣ ከይትስሕቱ ተጠንቀቑ። ብዛዕባ ውግእን ህልቂትን እንተሰማዕኹም ኣይትሰንብዱ። እዚ ቅድም ክኸውን ብግዲ እዩ እሞ፣ መወዳእታ ግና ብኡ ኣይክኸውን እዩ በለ። ሽዑ በሎም፣ ህዝቢ ናብ ህዝቢ፣ መንግስቲ ናብ መንግስቲ ክለዓል እዩ። ኣብ በቦትኡ ድማ ጥሜትን ፌራን ዓብዩ ምንቅጥቃጥ ምድርን ክኸውን፣ ኣብ ሰማይ እውን ፍርህን ዓብዪ ትምህርትን ክኸውን እዩ። መፍርህን ዓብዪ ትምህርትን ክኸውን እዩ። ቅድሚ ኩሉ ኸኣ ዝሕዙኹምን ዝሰጉኹምን እዮም። ስለ ስመይ ከኣ ናብ ቤት ጸሎት፣ ናብ ቤት ማእሰርትን ክወስዱኹም፣ ናብ ነገስታትን ሹማምንትን ከብጽሑኹም እዮም። እዚ ንምስክር ክኾነኩም እዩ። ስለቲ ምልክታት ተዛሪቡ፣ ፌራን ሕማም፣ ኩሉ ኲናት ኣሎ ኢሉ፣ ኣብ ነብስኹም ከኣ ክመጹ እዮም ኢሎም። ክሰጉኹም እዮም፣ ከባርሩኹም እዮም፣ ክገፍዑኹም እዮም ኢሎም። ስለዚ ስለ ክልተ ነገር ናይ መከራ ነገር ይዛረብ ኣሎ። ስለቲ ንኹሉ ሰብ ዝመጽእ ነገር እዩ ተዛሪቡ፣ ስጋብ ፍቕዲ 12 ዘሎ። ካብ 13 ግን ይቕይር ኣሎ። ወይ ካብ 12 እናቐየረ እዩ ዝኸይድ ዘሎ። ናብ ነፍስኹም ከዓ ክመጽእ እዮም ኢሉ። እቲ ንኹሉ ነገር እዩ ዝበጽሖ። መከራ፣ ምንቅቃቕ ምድሪ ገለ፣ ንኣማኒ ይኹን ዘይኣማኒ፣ ሰዓቢ ክርስቶስ ይኹን ዘይሰዓቢ፣ ንኹሉ ነገር ዝበጽሖ ነገር እዩ ይብሎ። ኣብ ደሓር ግን ናብቶም ኣመንቲ፣ ናብቶም ናይ ክርስቶስ ዝኾኑ ሰባት ከዓ ክመጸኩም እዩ። ኣብዚኣ እታ ትዕግስቲ ተድሊ። ኣብቲ ምስ ሰብካ እዩ። እንታይ እዩ ዝበሃል ዘሎ? ምስ ሰብካ መዓስ ዳርጋ ገዓት ኢና ንብሎ ሓደ ሓደ ግዜ፣ ኣለኹም ዝበሃል። ምስ ሰብካ ክኸውን ከሎ ደሓን ነገር እዩ። ግን ኣብ ውልቅኻ ክመጽእ ከሎ እያ እታ ትዕግስቲ ተድሊ። ብውልቂ መጺኦም ከጋፍዑኻ ከለዉ፣ ዋላ ኣሕዋትካ ከይተረፉ እዮም ዝብል እኮ ኣብዚ ቃል። ዋላ ኣሕዋትካ እዮም ዝለዓሉኻ። ውሉድሲ ንወላዶም ዋላ ከባረሩ ሽዑ ኣብቲ ግዜ እቲ። ኣዝዩ ከቢድ እዋን እዩ። ስለ ዝኾነ እዩ ብትዕግስትኹም ኢኹም ነፍስኹም ተጥርይዋ ዝብለና ዘሎ። እዚኣ ዓባይ እታ ትዕግስቲ ማለት እዩ። ዋላ ቃል ኣምላኽ እንታይ እዩ ዝብለና? ናብ ትዕግስቲ ክርስቶስ ይብለና እዩ። እቲ ስጋብ መስቀል ዝተዓገሰ ሓሳብኩም ንልብኹምሲ ናብኡ የቕንዓዮ ኢሉ ጸልዩሎም ኣሎ ሃዋርያ ጳውሎስ ንሰብ ተሰሎንቄ፣ ኣብ ካልኣይ ተሰሎንቄ። ስለዚ ንዕገስ ይግባኣና። በዚ ኩነታት እዚ እንጭነቕ ብዙሓት ኢና፣ ካባይ ጀሚርና ማለት እዩ። ኮሮና ከማን ብዙሕ ሰብ ፈቲንና እዩ። ኣብቲ መጀመርያ ብዙሕ ሰብ ተኣኪብና እንዲና፣ ሓቀይ፣ ብዙሕ ኣስቤዛ ኣኪብና ኢና። ካብኡ ዝኸፍእ ግዜ የለን ማለት እዩ። ቀሊል ነገር እዩ እሱ ማለት እዩ። ምስ ሰብና እዩ። ኣብ ውልቅና ዝመጽእ ነገር ፈተና ከ ኣሎ፣ ብውልቅና ዝመጽእ ነገር ከ ኣሎ። ግን እዚ ኩሉ እንታይ ኢሉ ጎይታ? ፈተና የብልኩምን ኣይተባህለናን እዩ፣ ሽግር የብልኩምን ኣይተባህለናን፣ ግን እዚ ኩሉ መውጽኢ ገይሩልኩም ኣሎ። ኣሜን። ስለዚ ብኡ ኢና ክንብርትዕ ዝግባእ፣ ብኡ ኢና ክንጸናናዕ፣ ብኡ ኢና ከኣ ክንዕገስ ዝግባኣና። ንኹሉ መወዳእታ ከም ዘለዎ ስለ ዘለዎ ነገር እንታይ ንገብር? ንዕገስ። ኩሉስ መወዳእታ ኣለዎ። ኣሜን። ከምዚ ኢሉ ፍቕዲ 13፣ እዚ ንምስክር ክኾነኩም እዩ። 14፣ 15፣ ኣነ ንኹሎም መኸራኽርትኹምን ምቕዋምን ምምጓትን ዝከኣሎም ኣፍን ጥበብን ክህበኩም እየ እሞ፣ ስለዚ ከመይ ከም ትምልሱ ቅድም ከይትሓልዩ ኣብ ልብኹም ኣንብርዎ። ስለቶም ዝኸሱና፣ ስለቶም ዘጋፍዑኹም፣ ስለቲ ዝሰጉኹም፣ ስለ ኩሉ ዝገብሩሲ፣ እንታይ ደኣ ክንገብር ኢና ኢልኩም ቅድሚ ኩሉስ ኣይትሕሰቡ ይብሉ ኣሎ። ኣብቲ ሽዑ ምስ ኣጋጠመስ መውጽኢ ዝኾን ክህበኩም እየ። ንዑ ዝረትዕ ልሳንሲ ክህበኩም እየ። ኣብ ቅድሚ ቤት ፍርዲ ዋላ እንተበልኩም ዝረትዕ ልሳን ክህበኩም እየ። ቅድሚ ኩሉ በዚ ነገርሲ ብጸውራ ኣይኮንኩም፣ ኣይትሕሰቡ። ግን እንታይ ክንገብር ኣለና? ክንዕገስ ግን ኣለና። ጎይታ ንምንታይ እዚ ኩሉ ንብል ኢና ሓደ ሓደ ግዜ። ማሕበር ብውልቅና ብናብራና ክንርኢ ከለና እንታይ ንብል? ግን ካብ ዝኸፍእ ፈተና ኢና ዝጽበየና ዘሎ፣ ወይ ፈተና ናይ ግድን መሳነይቲ ናይ ምስ ክርስትና። ምናልባት ኣብዚ ዘመን እዚ ናይ ጸጋ ትምህርቲ ዝበሃል ኣሎ። ኣነ ይሓምምኒ እየ፣ ፈተና ኣይጋጥመንን እዩ ዝበሃል ነገር ኣሎ። ግን ጎይታ ባዕሉ እዩ ዝብለና ዘሎ፣ ካብ ፈተና ኣይንምምሎቕን ኢና። ፈተና መካየዲ ናይ ክርስትና እዩ። ግን ንፈተና ከመይ ኢልና ንሓልፎ እዩ። ኣብ ናይ ዓለም ነገር ከውን ፈተናስ ናይ ግድን እዩ። ተማሂርካስ ተፈቲንካ ኢኻ ትሓልፍ። ስለ ዝተማሃርካ ጥራይ ሓሊፍካ ኢሎም ሰርቲፊኬት ኣይህቡናን እዮም። ግድን ኢና ፈተና ንገብር። ስለዚ ኣብቲ መንፈሳዊ ነገር እውን ከምኡ እዩ። ፈተና ሓሊፍና ግን ንኹሉ መውጽኢ ገይርልና ኣሎ ጎይታ። ስለዚ ነዚ ዝኸውን ግን ነታ ነፍስና ክነጥርየላ ዝግባኣና፣ ነታ ነፍስና ድሒና ክትተርፍ ትዕግስቲ የድልየና ኣሎ። ከምዚ ይብል ቃል ኣምላኽ ኣብ ካልኣይ ጴጥሮስ ምዕራፍ 3፣ ምዕራፍ 3 ፍቕዲ 3፣ ኣብተን ዳሕሮት መዓልታት ከም ፍትወት ርእሶም ዝመላለሱ፣ ዘላግጹ፣ መላገጽቲ፣ ከምኡ ከም ዝመጹ ቅድሚ ኩሉ እዚ ፍለጡ። ንሳቶም ከኣ፣ ራብዓይ ይቕጽል ኣለኹ፣ ንሳቶም ከኣ ተስፋ ምጽኣቱ ደኣ ኣበይ ኣሎ? ካብ ኣቦታትና ዝድቅሱላ መዓልቲ፣ ካብ መጀመርታ ፍጥረት ሒዙ፣ ኩሉ ከም ዝነበሮ እዩ ዘሎ ይብሉ እዮም። ኣብተን ዳሕረዎት መዓልትታት እዩ ዝብለና ዘሎ ሃዋርያ ጴጥሮስ። ኣብተን ዳሕረዎት መዓልትታት ክመጹ እዮም፣ ፈተውቲ ርእሶም፣ መላገጽቲ፣ ዘላግጹ፣ ብዙሕ ላግጺ እናገበሩ ዝኸዱ። ስለዚ ቅድሚ ኩሉ እዚ ፍለጡ። ክመጹ እዮም፣ ከም ዝመጹ ክንፈልጥ ይግባኣና። ኣብታ ኣርባዕተ ኸዓ ኣበይ ኣሎ ተስፋ ምጽኣቱ? ሓደ ሓደ ግዜ ከምኡ ዘብለካ ግዜ ኣሎ። 2000 120 በፂሕና ኣለና ከማን። እንታይ ደኣ ጎይታ ገለ ትብል ኣላ። ግን እግዚኣብሔር ዕላማ ኣለዎ። ንምንታይ ዘይመፀ? ስለዚ ምምፅኡ ከማን ንሕና ኣብ ምድሓን ኣቲና ኣለና። ስለዚ ጎይታ ኣብዚ መልእኽቲ እዚ ተዓገሱ ኢሉ እዩ ትእዛዝ ዝህበና ዘሎ። ክንዕገስ ኣብቲ ፅሑፍ ከዓ ከየልገስና ኣብቲ ቃሉ ኣብ ፍቓዱ ተዓጊስና ክንተርፍ እዩ ዝምዕደና ዘሎ። ሃዋርያ ዋላ ሃዋርያ ክዛረቡ ከለዉ ከምኡ እዮም ዝብሉ ዘለዉ። ክንዕገስ የምዕደና ኣሎ ሃዋርያ ጴጥሮስ ማለት እዩ። ትዕግስቲ ኣዝያ ወሳኒት ምዃና፣ ዘስሕቱ ሰባት ከም ትመፁ፣ ዘናሽዉ፣ ትንሳኤ ሙታን የለን ዝብሉ ኣጋጢሞም እዮም። ሕጂ እውን ከምኡ ዘጋጥሙ ኣለዉ። ኣነ ክርስቶስ እየ ዝብሉ ንሰምዕ ኢና፣ ኣብ ፊልምታት ንርኢ ኢና ማለት እዩ። ዋላ እኳ ብኣካል እንተደይገጠሙና ከምኡ ዝብሉ ንሰምዕ ኢና፣ ኣብዚ ዓለም እዚ ዝተገለጹ ኣለዉ ማለት እዩ። ስለዚ ገና ክርስቶስ ቅድሚ ምምፅኡ ብዙሕ ስሕተት ኣሎ፣ ብዙሕ ምውዳቕ ኣሎ። ነብስና ተደይ ዓጊስናያ፣ እወ እዚ እቲ ክርስቶስ ክንብል ንኽእል ኢና። ተሓሊላ እውን ካብኡ ክትተርፍ ትኽእል እያ። እንታይ ደኣ ጎይታ መዓስ እዩ ዝመጽእ? ኣበይ ኣሎ ደኣ እሞ ተስፋ ምጽኣቱ ክንብል እውን ንኽእል ኢና፣ ከምቲ ዝብልዎ ዘለዉ። ስለ ዝነዋሖም ክውን ኢሎም ክኾኑ ይኽእሉ እዮም። ሰብ ተሰሎንቄ እውን እኮ ዕዮ ገዲፎም እዮም። ጎይታ፣ ሃዋርያ ጳውሎስ ዝነገሮም ሲ በቃ፣ ብሕጂ ክመጽእ ጎይታ ኢሎም ሲ ሕጂ ሽዑ ዝኸውን መሲልዎም ክኾኑ ይኽእሉ እዮም። ዕዮ ክገድፉ ጀሚሮም እዮም ንጎይታ ክጽበይዎ። ጎይታ ግን ስጋብ ሕጂ ከማን ኣይመጸን ማለት እዩ። ኣይኮነን ኣብቲ ግዜ ንሃዋርያ ዝነበረ ማለት እዩ። ስለዚ ንፍቓድ ኣምላኽ እንዳገበርና ግን እንታ ትዕግስቲ ክንወርሳ ይግባና። ከምኡ ይብለና ኣብ ዕብራውያን ፍቕዲ 10፣ ምዕራፍ 10። ፍቓድ ኣምላኽ እንዳገበርኩም እንታ ተስፋ ምእንቲ ክትወርስዋ ትዕግስቲ የድልየኩም እዩ። ፍቓድ ኣምላኽ ክንመላለስ እንከለና ትዕግስቲ የድልየና። ንምንታይ? ነታ ተስፋ መታን ክንወርስ። ስለዚ ትዕግስቲ ማለት ፍቓድ ኣምላኽ እንዳገበርካ ትዕገሶ ደኣ እምበር ካብ ፍቓድ ኣምላኽ ወጻኢ ፍትወት ስጋኻ እንዳተመራሕኻ ዝግበር፣ እዚ ሽዑ ፈተና ከመጸካ ከሎ እዚ ይኮነን ትዕግስቲ። ትዕግስቲ ፍቓድ ጎይታ እንዳገበርካ፣ ንጎይታ እንዳሰዓብካ እንዳገበርካ ከለኻ እዩ ትዕግስቲ። እዚ ኣብኡ እዩ ዝመጸካ እቲ ፈተና። በቲ ዝተሕጉ ዘለኻ ኢኻ ንሰይጣን ማለት እዩ። ሓጢኣት እናገበርካ እንዳወረድካ እንድሕር ትኸይድ ኣለኻ እኳ ደኣ እንታይ እሞ ብፍታውካ ትገብሮ እዩ። ስለዚ ፈተና ብዙሕ ዓይነት ፈተና እዩ ዘሎ። ያዕቆብ ክጽሕፍ ከሎ ሲ እዚ ፈተና ዝገጥመኩም ዘሎስ እንታይ ኢሉ? ካብ ስጋኹም ኢሉ። ብስጋና ነምጽኦ ፈተና እውን ኣሎ ማለት እዩ። እዚ ተዓጊስና እውን ንወጾ ነገር ኣይኮነን፣ ኣይንኽእሎን ኢና ከማን። ኣብቲ ፍቓድ ጎይታ እናተመላለስና፣ እታ ቃል ኣምላኽ እያ ትብል፣ ፍቓድ ኣምላኽ እንዳገበርኩም እንታ ተስፋ ምእንቲ ክትወርስዋ ትዕግስቲ የድልየኩም። ፍቓድ ኣምላኽ እንዳገበርካ፣ ብፍቓድ እናተመላለስካ፣ ብቕድስና እናተመላለስካ፣ ብጽድቂ እናተመላለስካስ ትዕግስቲ ኢኻ የድልያ ንዓና። ኣባስ ዕጉሳት ክንከውን የድልየና እዩ። ስለዚ ትዕግስቲ ብጽንና እያ። ትዕግስትኻ ትሰዓብ እያ። ንብል ኢና። ክንዛረብ ክንዛረብ ንጸንሕ፣ ሓደ ሰሙን ስጋ ሕጂ ተዓጊሰካ ኣለኻ፣ ሕጂ ግን ከይትውስኽ ገለ ንብል ኢና። ትዕግስትና ተወዲኣ ማለት እዩ። ከምኡ ግን ኣይኮነን ዝብለ ቃል ኣምላኽ። ስጋ መወዳእታ ምዕጋስ በቃ። ሲልካ ምዕጋስ እያ ዝብለና ዘላ። ስለዚ ኣብ ካልኣይ ተሰሎንቄ ከም ዝብለና፣ ካልኣይ ተሰሎንቄ 3:5 ፍቕዲ፣ ምዕራፍ 3:5 ፍቕዲ፣ ምዕራፍ 3:5 ፍቕዲ። ጎይታ ኸኣ ንልብኹም ናብ ፍቕሪ ኣምላኽን ናብ ትዕግስቲ ክርስቶስ የቕንዓዮ። ኣሜን። ስለዚ ናብ ፍቕሪ ኣምላኽን ናብ ትዕግስቲ ክርስቶስ። መቸም ትዕግስቲ ናይ ጎይታ ተጻሒፉ እውን ዝውዳእ ኣይኮነን። ትዕግስቲ ክርስቶስ እንታይ እዩ? እንታይ እዩ ተዓጊሱ ጎይታና የሱስ ክርስቶስ? ስለምንታይ ናብ ትዕግስቲ ክርስቶስ ዝብሎም ዘሎ? እስከ ኣብ መጽሓፍ ቅዱስ ክንርኢ ኢና፣ ትዕግስቲ ክርስቶስ እንታይ እዩ? ኣብ ዕብራውያን ምዕራፍ 12 ፍቕዲ 2 ከም ዝብለና፣ ዕብራውያን ምዕራፍ 12 ፍቕዲ 2፣ ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል ዝተዓገሰ፣ ኣብ የማን ኣምላኽ ዝተቐመጠ፣ ጀማሪ እምነትናን ደምዳሚኣን የሱስ ንጠምት። ኣሜን። ስለዚ ኣብዚ ተዓጊሱ ጎይታ ኣምላኽ ክንሱ ከም ከማና ሰብ ክኸውን ትዕግስቲ እዩ ድልዎ ንዝበዓሉ። ኣብዚ እውን ሰብ ኮይኑ ከም ሰብ እናተመላለሰ ነቦን ነዲኦምሲ ይእዘዞም ነበረ እዩ ዝብለና። ካብ ፍቓድ ወለዱ ከይወፀ ከዓ ይመላለስ ነይሩ። ትዕግስቲ የድልዮ ነይሩ። ኣምላኽ ምዃኑ ከፈልጥ እዩ ንሰብ። ካብ ኣምላኽ ከም ተላእኸ እኳ ይፈልጥ እዩ ንሰብ። ይዕገስ ነይሩ። ልዕሊ ኩሉ ከዓ ኣብቲ መስቀል ፍርሓዊ ሓደ ግዜ ክምህራ ከሎ ነዊሕ ኮይኑ፣ ኣብቲ መስቀል ሲ ከምዚ ኢሎም የላግፅሉ ነይሮም። ኣምላኽ ተንኳስ ውረድ። የርእየና ዳ ሕጂ። ሓርቓትካ ምሽ እናኸኣልካ ከለኻ ከምኡ ክብላ ከለዎ ሲ ዘይገብራ ዳ ኢልካስ ትገብር ኢኻ። ግን ትዕግስቲ ናይ ጎይታ ራእይዎ። ማዕረ ክንደይ ተዓጊሱ ንዓና እናጠመተ ማለት እዩ። ኣሜን። ስለዚ ትዕግስቲ ጎይታ በቃ ናብኡ ክቐንዕ ልብና፣ ድሌትና፣ ሓሳብናስ ንጎይታ ክንጥምት ከለና ትዕግስቲ ናይ ሰብ ርኢና ኢና። መፅሓፍ ቅዱስ ብዙሓት ተመስከረሎም ኣለዉ ትዕግስቶም። ግን ብገለ ክንሪኦ ከለና ከም ሰባት ኮይንና ኣብዚ ግዜ እዚ በዚ ከምዚ መጎሊሎም ኢና ንብሎም ኢና ማለት እዩ። ግን እግዚኣብሔር መስኪርሎም እዩ። ብሓቂ ኻ ትምስክረሎም እዮም። ፍቕዲ 3 ምዕራፍ 12 ማለት እዩ። ከምቲ ምእንቲ ከይትደኽሙ ነፍሳትኩም ከይሕለላን ነቲ ካብ ሓጢኣት ኣብ ርእሱ ክንድዚ ዝኣክል ምጽራር ዝተዓገሰ ዘክርዎ። ነቶም ሓጢኣተኛታት ተዓጊሱ፣ ሓጢኣተኛታት ከለዉ እዮም ሰቒሎሞ። ንሳቶም ጻድቃናት ኮይኖም ሲ፣ እሱ ከምዚ ኢሉ ተዛሪቡ፣ እሱ ከምዚ ኢሉ ተዛሪቡ፣ እሱ ከምዚ ገይሩ፣ እሱ ከምዚ ገይሩ እቲ መቕደስ ከፍርስ እየ ኢሎም ሲ፣ እቲ ክሲ ዘቐብጽሩ ዝነበሩ ሲ፣ እቶም ሓጢኣተኛታት ነቲ ጻድቕ ሲ ከሲሶሞ። ተዓጊሱ ግን ከም በሃም እንስሳ እኳ ዝብለና ኣይተዛረበን። ክጻረስ ኣይደለየን። ምስ ኩሉ ይዕገስ ነይሩ ጎይታ። ስለዚ ንልብናን ሓሳብናን ናብ ትዕግስቲ ክርስቶስ ከቕንዖ እዩ ዝጽልየሎም ዘሎ ሃዋርያ ጳውሎስ ንሰብ ተሰሎንቄ። ጎይታ እምበኣር ክሳብ ክንድዚ ተዓጊሱ፣ መከራ ኣብ ልዕሊ መከራ እንዳተዓገሰ እዩ ኣብ መስቀል ንዓና ዝወለደና። እቲ ደሓር ዝመጽእ እዩ ዝጥምት ነይሩ። ድሕርቲ መከራ እቲ ምስ ሓለፈ ተዓጊሱስ ኣብ ክብሪ ኣብ የማን ኣቦ ክቕመጥ ክኢሉ። ኣቦታትና እውን ዕጉሳት ነይሮም፣ ነቢያት ዕጉሳት ነይሮምና። ከምዚ ይብለና ካብ ያዕቆብ ክጽሕፍ ከሎ ከምዚ ይብል ምዕራፍ 5:10፣ ኣቶም ኣሕዋተይ ነቶም ብስም እግዚኣብሔር እተዛረቡ ነቢያት ኣርኣያ ሓሰረ መከራን ትዕግስትን ግበርዎም። ነቢያት ይሰባበቡ ነይሮም እዮም። ሓሰውቲ ይብልዎም ነይሮም ንበዓል ኤርምያስ። ይሰብዎም ነይሮም፣ ግን ድምፂ ኣምላኽ ብሓይሊ ልክዕ እዮም ዝነግርዎም ነይሮም። እቶም ሓሰውቲ ነቢያት ግን ይቕበልዎም ነይሮም ደቂ እስራኤል። መከራ ይጸግቡ ነይሮም፣ ሓሰራ ይረኽቡ ነይሮም ነቢያት። ብዝሒ መከራ ይመጾም ነይሩ። ግን ተዓጊሶም ነቲ ዝተባሃልዎ ይፍጽሙ ነይሮም ኩሎም ነቢያት። ስለዚ ሃዋርያ ያዕቆብ ዝብለና ዘሎ በቃ እቶም ነቢያት እውን ኣርኣያ ግብሩ ይብለና ኣሎ። ሓሰረ መከራስ ረኺቦም እዮም፣ ግን ተዓጊሶም ሓሊፎምዎም ካብኦም ከዓ ተምሃሩ። ፍቕዲ 11 ቀጺላ እታ ፍቕዲ ምዕራፍ 5 ያዕቆብ፣ እንሆ እቶም እተዓገሱ ብፁዓን እዮም ንብሎም ኣለና። ብዛዕባ ትዕግስቲ እዮብ ሰሚዕኹም ኣለኹም። እግዚኣብሔር ካብ ብዙሕ ለውሃትን ብብዙሕ ለውሃት ዝመልአን ድንጋጸን እዩ እሞ እቲ እግዚኣብሔር ዝገበረሉ መወዳእታ ርኢኹም ኣለኹም። ስለዚ ብዛዕባ ነቢያት ተዛሪቡ እታ ቀዳመይቲ ፍቕዲ 10፣ 11 ኸ ብዛዕባ ትዕግስቲ እዮብ። ኣቦና እዮብ ከዓ ዘይዕጉስ እዩ። ትዕግስቲ እዮብ ከዓ ኣዝዩ ዝገርም ትዕግስቲ እዩ ዘለዎ። እዮብ ስጋብ እቲ ምዕራፍ 1 መወዳእታ ተዓጊሱ እዩ ነይሩ። እዚኣ ኸ እግዚኣብሔር ወዲእዋ። በዚኣ ኢኻ መወዳእታ ገይርላ እንታ ናቱ። ብድሕሪ ብዙሕ ብዙሕ እኳ ዛሪቡ። እዚ ኣብዚ ኢና ነምፅእ ሰባት እንታይ ኢና ንገብር? እወ እዮብ ከምዚ ከምዚ ገይሩ ድሓር ግን ከምዚ ነብሱ ከምዚ መፀ የዕረኽቱ ከምዚ ከምዚ ኮይኑ ንብል። ግን ስጋብታ ምዕራፍ 1 ትውዳእ እንታይ ገይሩ እዮብ? ተዓጊሱ እዩ። ጥሪቱ ጠፊአን፣ ውሉዱ ጠፊኦም፣ ወላ ሓደ ይበለን እዮም። ምዕራፍ 1 ፍቕዲ 20፣ 21 እንድሕር ርኢናያ፣ ሽዑ እዮብ ተንሲኡ ክዳኑ ቀደደ፣ ርእሱ እውን ላጸየ እሞ፣ ጥራየይ እየ ካብ ከርሲ ወላዲተይ ዝመጻኹ፣ ጥራየይ ከኣ ናብኣ ክምለስ እየ። እግዚኣብሄር ሃበ፣ እግዚኣብሄር ድማ ወሰደ፣ ስም እግዚኣብሄር ይባረኽ ኢሉ ናብ ምድሪ ተደፊኡ ሰገደ። ቀሊል እኮ ኣይኮነን ኣሕዋተይ። ዘለዎ ኩሉ ይጠፍኡ፣ ካብ ውሉዱ ጀሚሩ። ከብድ እዩ። እግዚኣብሄር ይመስገን ክትብል፣ ኣምላኽ ይባረኽ ክትብል ቀሊል ነገር ኣይኮነን። ትዕግስቱ ግን ኣዝዩ ይገርመኒ። ብፍላይ 22 እንድሕር ቀጺልና፣ እዚ ኩሉ እዮብ ኣይበደለን፣ ንኣምላኽ እውን ኣይነቐፎን። ስለዚ በዚ ትዕግስቲ እዮብ ተባሂልና። ኣብዚኣ እዮብ እታ ናይ መወዳእታ ዝገበራ፣ ብድሕሪኡ ዘዛርቡ ረኺቡ እዩ፣ ተዛሪቡ። እግዚኣብሄር ከኣ ተናሳሕ ንዑ ይበለን። ስለቶም ዘዛረብዎ ንዕኦም ስለኦም ጸልየሎም፣ ስለኦም ይቕረ ክገብረልካ ኢልዎ። ስለኦም ይጸሊ እምበር ስለኻ ጸሊ ኣይበለን እግዚኣብሄር እዮብ። ስለዚ እዮብ ዕጉስ እዩ ነይሩ። ትዕግስቲ እዮብ ክበሃል ሰሚዕና ኣለና። ትዕግስቱ ከኣ ርኢናዮ ኢና ቃል ኣምላኽ መሰረት። ስለዚ እዚ ኩሉ እዚ ኣይኮነን ክወርደና፣ ሓንቲ ነገር ጠፊኣትና ክንደይ ዒም ኢና ንብል። ዋላ ጥረ ገንዘብ ጠፊእና ከማን ኣይኮነን ኣብ ውሉድ፣ ኣይኮነን ኣብ ንብረት፣ ዓቢ ነገር ክጠፍኣካ ከሎ። እዚኣ ስቕ ኢላ ትመጽእ ነገር ኣይኮነትን። ነገር ግን እግዚኣብሄር ክረድኣካ ከሎ፣ እቲ ናይ እግዚኣብሄር ለውሃት ምሕረት እንድሕር ዘኪርካ፣ እንድሕር ኣብ እግዚኣብሄር ተኣሚንካ ተጸጊዕካ ግን ቀሊል ነገር እዩ። ዋላ ሓደ ኣይነበረንን እዩ ይብል ኣሎ እዮብ። ከማይ ኢለ ጥራይ እየ ተወሊደ። ሕጂ ኸ ጥራይ ተሞትኩስ እግዚኣብሄር ይባረኽ። እሱ እዩ ውሉድ ሂቡኒ ነይሩ፣ ንሱ እዩ ኸዓ ተወሰደ እኳ ጸገም የብሉ፣ ተጠፍኡ ኸዓ ጸገም የብሉን ይብል ኣሎ። ነዚ ክትብል ግን ዓባይ ትዕግስቲ እያ ተድልየካ። ሃዋርያ ያዕቆብ መሊሱ ኣብዚ እንታይ እዩ ዝብለና? ምዕራፍ 5 እንድሕር ምልስ ኢልና 7ን 8ን ብምስላ ይዛረበና እዩ። ብምስላ ገይሩ እንታ ትዕግስቲ ከረዳእና ኢሎም እኮ እዚ ኩሉ ቃላት ዝጽሕፉና ዘለዉ እዞም ናይ እምነት ኣቦታሲ ብክርስቶስ ኣምጺኦምልና፣ ብእቶም ናይ ኣቦታት ነቢያት ኣምጺኦምልና። ብምስላ ኸኣ እዩ ሃዋርያ ያዕቆብ ከም ዝብለና። እምበኣርሲ ኣሕዋተይ ክሳዕ ምጽኣት ጐይታ ተዓገሱ። እንሆ ሓረስታይ ነቲ ክቡር ምድሪ፣ ነቲ ክቡር ፍረ ምድሪ ይጽበዮ። ኣኻዛን ማይ ጽባሕትን ክሳዕ ዝኸውን እውን ይዕገስ እዩ። ሓረስታይ እውን ዕጉስ እዩ። ተዓጊሱ እዩ። ሎሚ ዘሪኡ ሎሚ ንጽባሒቱ ክዓጽር ኣይብልን እዩ። ተዓጊሱ ነቲ እኽሉ ተዓጊሱ እዩ ዝጽበዮ። ስጋብ ኣብ ብጽሕ ዝበጽሕ፣ ስጋብ ኣብ ዓጺድ ዝበጽሕ። ስለዚ ነታ ዝጀመርናያ እምነት ስጋብ ኣብ ፍረ ትበጽሕ ክንዕገስ እዩ ዝግባኣና። ሎሚ ስለ ጎይታ ዝተቐበልኩ ሎሚ ካልእ ዘይገበርኩ ክንብል ኣይኮነን፣ ክንዕገስ ይግባኣና። ስለ ሓረስቶት ከዓ ዕጉሳት እዮም። ተዓጊሶም እዮም ነቲ ዝዘርእዎ ስጋብ ኣብ ፍረ ዝበጽሕ ዝጽበይዎ። ቀጺሉ ኣብ ፍቕዲ 8 ንስኻትኩም ከዓ ምጽኣት ጎይታ ቀረባ እዩ እሞ ተዓገሱ፣ ንልብኹም እውን ኣጽንዑ፣ ንልብኹም እውን ኣጽንዑ ኣለና። ስለዚ ንሕና ስጋብ ምጽኣት ጎይታ ክንዕገስ እዩ ዝደልየና ቃል ኣምላኽ ወይ እግዚኣብሔር ኣምላኽ። ኣሜን። ስጋብ ምጽኣት ጎይታ፣ ስጋብቲ ብህይወት ዘለና፣ ብህይወት እንከለና እንድሕር መጺኡ ጎይታ ሰናይ እዩ። ተለይ መጺእኻ ስጋብታ ብህይወት ዘለና ዕጉሳት ክንከውን እዩ ዝምዕደና ቃል ኣምላኽ። መከራ ክመጽእ እዩ ኢሉና እዩ። ኣብቲ ዝረኣናዮ ሽግር ክመጽእ ኢሉ፣ ስደት ክመጸኩም እዩ። ግን ኢሉ ካብ ጸጉሪ ርእስኹም እኳ ሓንቲ ኣይትረግፍን ኢሉ። እንድሕር ጸኒዕና እዩ ግን፣ እንድሕር ተዓጊስና እዩ ግን። እንተደይ ተዓጊስና ወጺና ኣለና ማለት ካብቲ መስመር ናይ ኣምላኽ ናብ ምጉርምራም ወይ ናብ ክሕደት ኣቲና ኣለና ማለት እዩ። ተዓጊስና እንድሕር ተጸቢናዮ ግን ዋላ ሓደ ነገር ክገብረና ኣይኮነን። ንመን ደኣ ፍርሁ ኢሉ እሱ ጎይታ የሱስ ክርስቶስ ክዛረብ ከሎ ነቲ ንነፍስን ስጋን ዝቐትል ንዑ ደኣ ፍርሁ ኢሉ። እቲ ስጋ ዝቐትልሲ ኣይትፍርህዎ ኢሉ። ጸላኢ ዋላ ተመጸ ስጋና እዩ ዝቐትል፣ ንመንፈስና ዋላ ሓደ ክገብሮ ኣይክእልን እዩ። ክንፈርሆ ዝግባና ንእግዚኣብሔር፣ ነቲ ናብ ሓዊ ዝድርቢ እግዚኣብሔር ኣምላኽ ኢና ክንፈርሆ ዝግባና። ስለዚ ጸጉሪ ርእስና ዋላ ሓንቲ እውን ክትረግፍ ኣየፍቅድን እዩ ጎይታ ማለት እዩ። ስጋብቲ መወዳእታ ክንበጽሕ ንኽእል ኢና። ተዓጊስና ተበጺሕና እግዚኣብሔር ከዓ መውፅኢ ክገብረልና እዩ ማለት እዩ። ኣሜን። ኣሜን። ኣይሓድገናን እዩ ማለት እዩ። ኣይጥንጥነናን እዩ። ስለዚ ትዕግስቲ እታ ኣውራ ነገር እያ። ከምቲ ብቐዳማይ ንምሃሮ ነበርና፣ እዚ እውን ኣብ ክርስትና ኣውራ ነገር እዩ። ተዓጊስና እንተደይ ተጸቢና ንሓደ ነገር፣ ዋላ ብዛዕባ ክንነብር እንከለናስ ንወረቓቕትና ክንጉስ ጋር ምባል ተዓጊስና ኢና ተጸቢና። ዋላ ሓደ ነገር ትገብሮ ስለ ዘይብልካ ትዕገሰሉ ነገር ከ ኣሎ። ከምኡ ምዃኑ ሓደ ሓደ ግዜ ንርስዕ። ኣብ ጎይታ በጺሕናሲ እዚ ዘይኮነ ኢልናስ ነማርር ኢና። ግን ምዕጋስ ንኹሉ ነገር ጥቕሚ ኣለዎ፣ ንኹሉ ነገር ተስፋ ኣለዎ፣ ንኹሉ ነገር መፍትሒ ኣለዎ። ትዕግስቲ ኣዝያ ኣዝያ ወሳኒት እያ ኣብ ህይወትና፣ ማለት ኣብ ህይወት ክርስትና። ሃዋርያ ጳውሎስ ኣብ ሮሜ ከምዚ ኢሉና፣ ምዕራፍ 5:3፣ "ግናኸ ብጸበባ ድማ ንምካሕ እምበር፣ እቲ ጸበባስ ትዕግስቲ ከም ዘምጽእ ስለ ዝፈለጥና፣ በዚ ጥራይ ኣይኮንናን።" ግናኸ ብጸበባ ድማ ንምካሕ እምበር፣ እቲ ጸበባስ ትዕግስቲ ከም ዘምጽእ ስለ ዝፈለጥና። ኣብቲ ጸበባስ ትዕግስቲ ዘምጽእ፣ መከራ ክበዝሓካ ከሎስ ክትዕገስ ከለኻስ ምእሽካ ከም ትዕገስ ይገብረካ። ትዕግስቲ ይውስኸልካ እቲ መከራ። ዳዊት ኢሉ፣ "ንእግዚኣብሔር ተዓጊሰ ተጸበኽዎ እሞ" ኢሉ፣ "ኣርሓበለይ" ኢሉ። ስለዚ ተዓጊስና ክንጽበ ከለና ነቲ ጸበባስ ትዕግስቲ የጥርየልካ። ቀጺሉ ፍቕዲ 4 ኢሉ፣ "ትዕግስቲ ድማ ምፍታን፣ እታ ምፍታን እውን ተስፋ" ኢሉ። ስለዚ ኣብታ ትዕግስቲ ምፍታን ማለት ኣለዋ፣ እታ ምፍታን ተስፋ እውን ኣሎ። ስለዚ ኩሉ ስደት፣ መከራ፣ ሕማም፣ ድኽነት ኩሉ እንተበልናዮ ትዕግስቲ ምስ ዝህልወና ግን ክንሰግሮ ንኽእል ኢና። ብትዕግስቲ ግን ክንሓልፎ ንኽእል ኢና። ብትዕግስቲ ግን ንኹሉ ክንሰግሮ ንኽእል ኢና፣ ይከኣል እዩ ማለት እዩ። ትዕግስቲ ዋጋ ትሓትት እንድያ፣ ኣዝያ ከባድ እያ። ኣብ ሙሴ ሲ ካብቶም ነገስታት ክወፅእ ከሎስ ናብ መከራ እዩ ኣትዩ። ነቲ መከራ ግን ተዓጊሱ እዩ ሓሊፎ። ካብቲ ጽቡቕ እኳ ይወፅእ፣ ካብ ቤት መንግስቲ እዩ ዝወፅእ ዘሎ። ግን እንታይ ዝብለና ቃል ኣምላኽ? ምስ ኣሕዋቱ ዶ መከራ ክጸግብ ፈተዎ እዩ ዝብለና። ካብ ኣብቲ ናይ ቤት ፈርዖን ምንባርሲ ምስ ኣሕዋቱ መከራ ክጸግብ። ናብ መከራ ኢኻ ትወፅእ። እታ ትዕግስቲ ናብ መከራ እያ ትወፅኣካ። ስለ ዝተዓገስካ መከራ ይመፀካ። ግን ከኣ ተውፅኣካ እያ። ግን ከኣ ሰዓሪት እያ ትገብረካ። እንተ ደኣ ርኢና ኣብ ዘፍጥረት ኣብ ናይ ኣቦና ኢሳቅ፣ ህዱእ እዩ ነይሩ ኣቦና ኢሳቅ። ካብ ይገርመኒ፣ ኣብ ምዕራፍ 26 እንድሕር ርኢና ዘፍጥረት ሲ፣ እተን ምዕራፍ ዳርጋ ብምልእታስ ኣብ ሓደ መከራ እዩ ኣትዩ። ኣብቲ መከሩ ግን ክዛረብ ኣይትርእዮን ኢኻ ኢሳቅ፣ ከጉረምርም ኣይትርእዮን ኢኻ ኢሳቅ። ከምዚ ይብል እቲ ቃል ኣምላኽ፣ ካብ ፍቕዲ 1 እንድሕር ኣንቢብናዮ፣ ብጀካ እቲ ቀዳማይ ዘበን ኣብርሃም፣ ብዘበን ኣብርሃም ዝኾነ ጥሜት ኣብታ ሃገር ካልእ ጥሜት ድማ ኮነ። ኢሳቅ ከኣ ናብ ኣቢሜሌክ ንጉስ ፍልስጤማውያን ናብ ጌራር ከደ። እግዚኣብሔር ድማ ተራእዮም በለውን፣ ናብ ግብጺ ከይትወርድ ኣብታ ኣነ ዝእዘካ፣ ኣብታ ኣነ ዝብለካ ምድሪ ኣብኣ ተቐመጥ። እዛ ኩላ ሃገር ንዓኻን ንዘርእኻን ክህበካ እየ እሞ፣ ኣብ ኣብዛ ምድሪ እዚኣ ስደተኛ ኾንካ ተቐመጥ። ኣነ ኸኣ ምሳኻ ክኸውን እየ፣ ክባርኸካ እየ። እቲ ናባኻ ነቦኻ ኣብርሃም ዝመሓልኩሉ መሓላ ድማ ክቆሞ እየ። ስደተኛ ክኸውን ሲ ጠሜት እዩ ነይሩ፣ መከራ እዩ ነይሩ እቲ ግዜ እቲ። ግን ንግብፂ ዳሕና ኣይትኸይዱ፣ ኣብዚ ግን ተቐመጥ ኢሉ። ብዘበን ኣቦኡ ኣጋጢሙ ዝነበረ ጥሜት እዩ ሕጂ ከዓ ኣብኡ ዘጋጥም ዘሎ። ይፈልጦ እዩ ኢሳቅ ማለት እዩ። ሕጂ ከዓ እቲ ጥሜት ስዕቦ ኣሎ ድሕሪ ኣቦኡ ከዓ ንኢሳቅ በይኑ ከዓ ምሽ ይስዕቦ ኣሎ። እቲ መከራ፣ እቲ ጥሜት፣ እቲ ዓፀቦ ድኽነት ኮይኑ ኣብቲ ዓዲ። ስለዚ ኣይትኸይድ። እኽሊ ሰሚዕኻ ንግብፂ ገፅካ ኣይትኸይድ። ኣሎ ሰሚዕኻ ናብኡ ገፅካ ኣይትኸይድ። እንታይ ደኣ ኣብዚ ተቐመጥ። ኣብዚ ዓዲ እዩ ዝመፅእ ዘሎ፣ ተሰዲዱ እዩ ዝመፅእ ዘሎ ናብኡ እውን። ግን ኣብዚ ተቐመጥ፣ ኣነ ኣብዚ ከቑመካ እየ፣ ክባርኸካ እየ ይብሎ ኣሎ። ኪዳን ንኣትወሉ ኣሎ፣ ነቲ ኪዳን ናይ ኣቦኻ ኸ ከፅንዖ እየ ይብሎ ኣሎ። 5 ድሕሪ ቀፂልና፣ 4 5 ብሓንሳብ ኣሎ። ኣብርሃም ቃለይ ስለ ዝሰምዐ፣ እቲ ሓልዎ ኢለ ዝኣዘዝክዎ ትእዛዛተይ፣ ስርዓታተይ፣ ሕግታተይ ድማ ስለ ዝሓለወ፣ ንዘርእኻ ካብ ከዋኽብቲ ሰማይ ከብዝሖ እየ። እዛ ኩላ ሃገር እውን ንዘርእኻ ክህቦ እየ። ህዝብታት ኩላ ምድሪ ድማ ብዘርእኻ ክባረኹ እዮም። ኢሳቅ ከኣ ኣብ ጌራር ተቐመጠ ይብለና። እዚ ምስ ሰምዐ ኢሳቅ ኣብታ ቦታ ተቐሚጡ። ኣሕዋተይ እዙዛት እንትኾኑ፣ ዋላ እግዚኣብሔር ተዛሪብና እኳ ደይ ንሰምዕ፣ ዘይንዕገስ፣ ተስፋ የለን፣ ጥሜት እዩ ዘሎ። ግን እግዚኣብሔር ኣብኡ ተቐመጥ ኢልዎ። ተስፋ ህቦ ኣሎ። ተስፋ ናይ ኣቦኻ ከዓ ንዑኻ ከፅንዓልካ እየ ኢልዎ። ስለዚ ሰሚዑ ኣብታ ፍቕዲ 6 ኢለ ኢሳቅ ከዓ ኣብ ጌራር ተቐመጠ። እታ ተስፋ ሒዙ ዘሎ ዋላ ሓንቲ የብሉን፣ ተስፋ ጥራይ ሒዙ። ሰብ እታ ቦታ ድማ ብዛዕባ ሰበይቱ ሓተትዎ። ንሳ ሓብተይ እያ በለ። ትርኢታ ጽቡቕ ነበረ እሞ ደቂ እዛ ቦታ እዚኣ ብዛዕባ ርብቃ ከይቆትኑ ኢሉ ሰበይተይ እያ ምባል ፈርሀ። ኮነ ኸዓ ሓያሎ ወርሓት ኣብኡ ምስ ተቐመጠ፣ ኣቢሜሌክ ንጉስ ፍልስጤማውያን ብመስኮት ክጥምት ከሎ፣ እንሆ ድማ ንኢሳቅ ምስ ሰበይቱ ርብቃ ክስሓቕ ረኣዮ። ኣቢሜሌክ ከኣ ንኢሳቅ ጸዊዑ፣ እንሆ ብርግጽ ሰበይትኻ እያ፣ ከመይ ደኣ ንሳ ሓብተይ እያ ዝበልካኒ በሎ። ኢሳቅ ከኣ ብዛዕባ ከይመውት ኢለ እየ በሎ። ኣቢሜሌክ ከኣ ነዚ ዝገበርካ እንታይ እዩ? ሓደ ካብ ህዝቢ ምስ ሰበይቲ ክድቅስ ቀሪቡ እዩ ነይሩ እሞ በደል ምምጻእካና ነይርካ በለ። ኣቢሜሌክ ከኣ ንኹሉ ህዝቢ፣ እዚ ሰብኣይ እዚ ወይ ሰበይቱ ዝተንከየ ሞት ክሞት እዩ ኢሉ ኣዘዘ። ኣብዚ ዋላ እግዚኣብሔር ተስፋ ሂብዎ ከሎስ ከም ሰብ ከኣ ናይ ሰብ ነገር ከኣ ገብር ኣሎ ኢሳቅ። ብሰበይቱ ምስ መጽወስ በቃ ሰበይቲ ከይበሲ ሓፍቲ እያ ክብል ጀሚሩ፣ ፈርህ ጀሚሩ። ቀሊል ነገር ኣይኮነን ስደት እንድዩ። ኣብዚ ዓዲ ዝመጽእ ዘሎ በቲ ጥሜት ኮይኑ ዘሎ እቲ ቦታ ዓሓ ኣለዎም ብዙሓት፣ ብዙሕ ነገር ይሽገር ይጭነቕ ኣሎ። ግን እግዚኣብሔር ተስፋ ሂብዎ ኣሎ። ስለዚ ተቐሚጡ ኣብኡ ግን ክፈታትንዎ ጀሚሮም። ገለ ነገር ክገብር ክባላሓት ይጅምር። ግን እግዚኣብሔር ጣልቃ ክኣትወሉ ንሪኦ ወይ ከዓ በቲ ዝረኣይዎ እቲ ንጉስ ፍትሒ ከውፅኣሉ ንሪኦ ማለት እዩ። ፍቕዲ 12 ኢሳቅ ድማ ኣብታ ምድሪ እቲኣ ዘርአ፣ በታ ዓመት እቲኣ ከዓ 100 ከዓበት ረኸበ። እግዚኣብሔር ድማ ባረኾ። ቅድሚ እዛ ጥቕሲ እዚኣ ሲ ኢሳቅ ከምዚ ክገብሮ ምስ ረኣየስ ክሃድም ይኽእል እኮ ነይሩ ክኸይድ። ሰበይቱ ክመፅዎ ጅምሩ ኣለዉ። ሕጂ ሎማዓንቲ ከምዚ ኢሉኒ ኣሎ፣ ፅባሕ ከዓ መን ክገድፈኒ እዩ ዝብል ሓሳብ ክመፅኦ ይኽእል ነይሩ። ግን ተዓጊሱ። እናፈታተንዎ ከለውስ ተዓጊሱ። ዋላ እኳ ተተዛረብዎ፣ ዋላ እኳ ኪዳን ተኣተወሉ፣ ግን ሰባት ምዃኖም ጥራሕ ኣይተርፎምን እዩ። ጓና ምዃኑ ተዓድኻ ስብ ኣይተርፎን እዩ። ግን ተዓጊሱ ስለ ዝተቐመጠ ኣብታ ምድሪ እታ ተዓጊሱ ክዘርእ ጀሚሩ። ክዘርእ እንድሕር ኮንካ ብውሕድ 6 ወርሒ ክትቅመጥ ኣለካ ኣብቲ ምድሪ ማለት እዩ። ትሓርሶ ኢኻ፣ ክትዘርኦ ኢኻ፣ ክትእክቦ ኢኻ፣ ዘሪእኻ ገዲፍካ ኣይትኸይድን ኢኻ። ስለዚ ተቐሚጡ ኣሎ ማለት ተኣማሚኑ ኢሳቅ። ብትዕግስቲ እዩ ተቐሚጡ ዘሎ። ስለዚ ብኮፍ ምባሉ ብምዕጋስ እዩ ኣብታ ምድሪ እቲኣ ብዘራ 100 ከዓበት ፍረ ክረክብ ረኺቡ። እታ ትዕግስቲ ናት እያ ኮፍ ኣቢላቶ። 13 እቲ ሰብኣይ እቲ ከዓ ዓበየ፣ ኣዝዩ ክሳዕ ዝዓዝዝ ድማ እንዳወሰኸ ኸደ። እቲ ጥሪት ኣባጊዕን ጥሪት ኣሓን ብዙሓት ግዙኣት ነበርዎ። ፍልስጤማውያን ድማ ቀንኡሉ። ሽዑ ፍልስጤማውያን ነቲ ግዙኣት ኣቦኡ ብዘበን ኣቦኡ ኣብርሃም ዝዃዓቶ ኩሉ ዒላታት ደበንዎ፣ ሓመድ ከኣ መልእዎ። ኣብ ሰበይቱ እዩ ከይትቐርብሉ ከይትትንክፎ ኢልዎ እምበር፣ ነቲ ጥሪቱስ ድላዮም ይገብሩ ኣለዉ። ሕጂ እውን ፈተና መጸ ኣሎ። ግን እሱ እታ ቃል ኣምላኽ ሰሚዑ ኮፍ ኢሉ ዘሎ። ግን ወዲ ዓዲ ኣይኮነን እዩ፣ መከራ ይመጸ ኣሎ፣ ስደት ይመጸ ኣሎ። ከምዚ ከይዶም ዝገብሩ ዘለዉ፣ ነቲ ዒላታት ደፈንዎ፣ ዘይጥቀምሉስ ዘይሰግዎ፣ ኣሕዋኦም ስለ ዘየስተይሉ፣ ሓመድ መልእዎ እኳ እዩ ዝብለና። ኣይ ንዕኡ ኣይ ንዕኦም ጥቀምሉ ንሪኦም ኔና ዘለና። ይቕሬታ። 16፣ ኣቢሜሌክ ድማ ንኢሳቕ፣ "ካባና ኣዚኻ ሓይልካ ኢኻ እሞ፣ ካባና ኪድ" በሎ። ኢሳቕ ከኣ ካብኡ ከይዱ ኣብ ለሰ ጊራር ሰፈረ፣ ኣብኡ ኸኣ ተቐመጠ። እቲ ንጉስ እውን ሕጂ እውን ኣይገደፎን። ክሕይል ጀሚሩ። ክዓበት ፍረ ክፈሪ ምስ ጀመረ፣ ሓይልካ ካብ በዝሒኻ ካብ ኣፍርሂዎም። እቲ ኣምላኽ ምስኡ ካብ ምህላው ዝተላዕለሲ፣ እቲ ቃል ኣምላኽ ሰሚዑ ብምጽንዑስ፣ ብምዕጋሱሲ ኣፍርሂዎም ንዕኦም። ርሓቐልና ክብልዎ ጀሚሮም። ፍንትት በለልና። ንሱ ኸኣ ካብኦም ወጺኡ፣ ካብኡ ዝሓይሽ ረኺቡ ለሰ። 18፣ ነቲ ብዘበን ኣቦኡ ኣብርሃም ዝዀዓቶ ዒላታት ድማ ፍልስጤማውያን ድሕሪ ሞት ኣብርሃም ደበይዎ። ኢሳቕ መሊሱ ኰዓቶ፣ ስሙ ድማ ነቲ ኣቦኡ ዘውጽኣሉ ስም ሰመዮ። 19፣ ግዙኣት ኢሳቕ ድማ ኣብቲ ለሰ ኰዓቱ፣ ኣብኡ ኸኣ ፈልፋሊ ዒላ ማይ ረኸቡ። ጓሶት ጊራር ከኣ ምስ ጓሶት ኢሳቕ፣ "እዚ ማይና" ኢሎም ተባእሱ። ምስኡ ስለ ተባእሱ ድማ ስም እቲ ዒላ ዔሳቕ ኣውጽእሉ። ካልእ ዒላ ኸኣ ኰዓቱ፣ ብዛዕባኡ ኸኣ ተባእሱ እሞ ስሙ ሲጥና ኣውጽእሉ። ካብኡ ድማ ገዓዘ፣ ካልእ ዒላ እውን ኰዓተ። ብዛዕባኡ ግን ኣይተባእሱን፣ ሕጅስ እግዚኣብሄር ኣርሒቡና ኢሉ እዩ እሞ፣ ኣብዛ ሃገር ክንፋረ ኢና ኢሉ ስሙ ኸኣ ርሕቦት ኣውጽኣሉ። ስለዚ ብዙሕ ፈተና ሓሊፉ፣ ግን ተዓጊሱ እዩ። ኢሳቕ ክዛረብ ንሰምዖ ኣብዚ ዋላ ሓደ ክዛረብ ኣይንሰምዖን ኢና። ከማርር ኣይንሰምዖን ኢና። ወይ ሕነ ክፈዲ ኣይንሰምዖን ኢና። ብትዕግስቲ እዩ ዝሓልፎ ዘሎ። ስለዚ ቃል ኣምላኽ ዋላ እንተሃለወና፣ ተስፋ እኳ ዋላ እንተሃለወና፣ እግዚኣብሔር እኳ እንተተዛረበና፣ ኣብዚ ክትፈሪ ኢኻ እኳ ተበለና፣ እንተደይ ተዓጊስና ግን ከጥፋና ይኽእል እዩ ሰብ ማለት እዩ። ሰይጣን ከጥፋና ይኽእል እዩ ማለት እዩ፣ ብዘይ ምዕጋስና። እቲ ተስፋ ቃል ካብ ከይወረስናዮ ክንከይድ ንኽእል ኢና። ኣቦና ኣብርሃም ሰኣን ምዕጋሱ ናብ ኣጋር ብምእታዉ እግዚኣብሔር ንብዙሕ ዓመታት ሓዲግዎ እዩ። ግን እቲ ዘይሓድግ ኣምላኽ፣ እቲ ተስፋ ዝሃበ፣ ምሽ ተስፉ ኪዳን ክሓድስ ተመሊስዎ ኣይሓደጎን። ዋጋ ግን ከፊሉ ዶ? እዎ ከፊሉ። ንብዙሕ ዓመታት እግዚኣብሔር ድምፂ ኣምላኽ ዝሰምዕ ነበረ። ካብ እግዚኣብሔር፣ ካብ ኣቦኡን ካብ ኣዲኡን ካብ ዓሌቱን ተፈልዩ ድምፂ ኣምላኽ እናሰምዐ ዝጓዓዝ ዝነበረ፣ ብዘይ ኣምላኽ ደው ኢሉ። ኣምላኽ ኣብ ዘይብሉ፣ ድምፂ ኣምላኽ ኣብ ዘይብሉ፣ እዚ ግበር፣ እቲ ግበር ኣብ ዝበሃሉ ዘየብሉ ግዜ ደው ክብል ጀሚሩ ኣብርሃም። ናይ መከራ ግዜ እዩ። ስለዚ ባዕልና ግን ናብ መከራ እናኣቲና ሰኣን ምዕጋስና ማለት እዩ። ስለዚ እግዚኣብሔር ይዛረብ ክኽእል እዩ። እግዚኣብሔር ቃል ክበና ይኽእል፣ ቃል ተስፋ ክበና ይኽእል እዩ። እግዚኣብሔር ከብዝሓና ከፍርየና ይኽእል እዩ። ዝኽእሎ ዝጽግሞ ነገር የለን። እግዚኣብሔር ብዘይ ምዕጋስና ግን ከይወረስናዮ ክንጠፍእ ንኽእል ኢና። እታ ትዕግስቲ ነዚ ተጠቀም። እታ ትዕግስቲ ኣብቲ እግዚኣብሔር ዝበለና ነገር ደው ክንብል ይኽእለና። ስለዚ ኢሳቅ ብምዕጋስ እዩ ኣብዚ ምድሪ እዚ ኮፍ ኢሉ ኣብ መወዳእታ ነቲ ዒላ ምስ ኳዓቶ ረሓቦት ክኾነሉ ክኢሉ። ኣብቲ ምድሪ ክስፋሕፍሕ ጀሚሩ። ካብኡ ቀጺልና እንድሕር ርኢናዮ እኮ ተመሊሶም ኣብ ፍቕዲ 26 እንድሕር ርኢናዮ፣ ኣቢሜሌክ ድማ ምስ ኣሑዛት ፈታዊኡ ፊልኮ ሓለቓ ሰራዊቱ ካብ ጌራር ናብኡ ከደ። ንኢሳቅ ከኣ ጸሊእኩምንስ ካባኻትኩም ሰጒግኩምኒ፣ ንምንታይ ደኣ መጻእኩምኒ? በሎ። ይገርም እዩ እኮ። ኣቢሜሌክ እቲ ንጉስ እዩ። ምስቲ ሓለቓ ሰራዊት፣ ምስቲ ጀነራል ናይቲ ምድሪ ሓለቓ ሰራዊት ነቲ ስደተኛ መጺኦም ናብ ይስሐቅ ክዕረቑ። ስደተኛ ኣብ ምድሮም እናተቐመጠ ንሳቶም ናብኡ መጺኦም። 28፣ 29፣ ንሳቶም ድማ በሉ፣ እግዚኣብሔር ምሳኹም ዘሎ ኣርጊጽና ርኢና ኢና እሞ ኢሎም። ብምዕጋሱ እግዚኣብሔር ኣብኡ ምስኡ ከም ዘሎስ ፈሊጦም። በቲ ናቱ ፍረ እግዚኣብሔር ምስኡ ከም ዘሎ ፈሊጦም። ተደይዕገስ ነይሩ፣ ዓጫዕ ተደ ዝብሎም ነይሩ፣ ዘዝባእሶም ነይሩ ሲ፣ ከመይ ጌርካ ንስኻ ናይ ኣምላኽ ሰብ፣ እግዚኣብሔር ንዓኻ ከመይ ገይሩ ክዛረበካ ምበሎ ነይሩ። እዚኣ እታ ፍልልይ ሎሚ ኣብዚ ምድሪ፣ ኣብዚ ህይወትና ከይዓይ ፍረ ከይንፈሪ ዝኽልክለና ዘሎ ሲ እንታይ እዩ? እግዚኣብሔር ራእይ ሂብካ፣ እወ ሂብካ። እግዚኣብሔር ክትዓየሉ ኢኻ ኢልካ ቤቱ፣ እወ ክትዓየሉ ሂብካ። ግን ተዓገስ። ሕጂ ድዩ ኢልካ? ኣይኮነን። ግዜኡን መዓልትን ኣለዎ። ኣሰራርሓ ናይ እግዚኣብሔር ኣለዎ። መዓስ እዩ? እግዚኣብሔር ምጽባይ፣ ድምፂ ምስማዕ እዩ። ኢሳቅ በታ እግዚኣብሔር ዝበሎ ተዓጊሱ ብምጽባዩ፣ እቲ እናባረሩ፣ እናሰጎጎ፣ እናረሓቑ ከለዉ፣ ካብቲ ቦታ ወላ ኣርሒቑ ክኸይድ ኣይንርእን ኢና። ካብኦም ርሕቕ ኢሉስ ናብቲ ለሰ፣ ካብኦም ርሕቕ ኢሉስ ናብ ሓደ ከውሊ። ካብኣቶም እዩ ገጹ ዝኸውን ነይሩ እምበር፣ ካብቲ ሓሳብ ናይ እግዚኣብሔር፣ ካብቲ እግዚኣብሔር ኣብዚ ቦታ እዚ ክህበካ እየ፣ ከብዝሓካ ከፍርየካ ዝበሎ፣ ካብኡ ኣይወጸን ኢሳቅ። ተዓጊሱ እዩ ተጸቢዎ ንእግዚኣብሔር። ኣብቲ ተዓገሶ ኸኣ፣ እቶም ዝሰጎጎስ ተመሊሶም ክልምንዎ፣ ንዓ ምሳና ተዓረቕ ክብልዎ ጀሚሮም። እንታይ ርእዮም? እግዚኣብሔር ምስኡ ከም ዘሎ። እግዚኣብሔር ምስኡ ከም ዘሎ ፈሊጥና ኢሎም። እዞም ሰባት እኳ ናይ ኣምላኽ ሰባት ኣይኮኑን፣ ንኣምላኽ ዝፈልጡ ኣይኮኑን፣ ፍልስጤማውያን ዝብለና ዘሎ። እቲ ኣባና ዘሎ መንፈስ ሲ ህያው መንፈስ ምዃኑስ ይዛረብ እዩ፣ ይነግር እዩ። ከይበልና ንሕናስ ኣነ ኣማኒ እየ ከይበልኩሲ እቲ ወይ ዘሎ ህይወት ክዛረብ ይኽእል እዩ። ብህይወተይሲ ክዛረብ ይኽእል እየ። ብህይወተይሲ ክሰብኽ ይኽእል እየ። ብህይወተይሲ ንእግዚኣብሔር ከገልግሎ ይኽእል እየ። ብህይወትናስ ነፍሳት ከነድሕን ንኽእል ኢና። ጎረባብትና ከነድሕን ንኽእል ኢና። ኣዕሩኽትና፣ መሓዙትና፣ ኣሕዋትና፣ ስድራና ከነድሕን ንኽእል ኢና። ብዘይ ምዕጋስና ግን ነቲ ቃል ኣምላኽ፣ ነቲ ህያው ዝኾነ መንፈስ ኣምላኽ ዘሎ ቃል ነጊርና ከማን ነፍሳት ከነድሕን ኣይንኽእልን ኢና። ተደይ ተዓጊስና። ስለዚ ንነፍስና ከነድሕና፣ ንነፍስና ክነጥርያ፣ ንነፍስና ክንብጀዋ እንድሕር ደሊና ክንዕገስ እዩ ዘለና። ኣብ ፈተና ክንዕገስ ዘለና፣ ኣብቲ ናይ መወዳእታ ግዜ መከራ ኣብ ልዕሊ መከራ ተኾና ክንዕገስ ዘለና፣ በቲ እንሓልፎ ብማሕበር ደረጃ ብውልቅና እንሓልፎ ተደይ ተዓጊስና ነቲ በረኸት ክንወርሶ ንኽእል ኢና። ነፍስና እውን ክነጥፍኣ እውን ንኽእል ኢና። ነፍስና እውን ከይረብሓና ክንከይድ ንኽእል ኢና። ብምዕጋሶም እዮም እዞም ህዝቢ እዚኦም፣ እዞም ናይ ኣምላኽ ሰባት ዝምስከረሎም ዘሎ። እቲ ምዕጋሶም እዩ ደው ከብሎም ኣኽኢልዎም ዘሎ። እቲ ምዕጋሶም እዩ ፍረ ክፈርዩ ክኢሎም ዘለዉ። ቀሊል ነገር ኣይኮነን። ፕረዚደንት ናይዚ ሃገር መጺኡ ሲ ኣምላኽ ምሳኹም ኣሎ ሰሚዕና ክብለካ ክመጽእ ከሎ ሲ ቀሊል ነገር ኣይኮነን። ንፕረዚደንት ሰላም ክንብል ክንደይ ኢና ንደሃባእ። ኩዕሶ ተጻወቲ ክፍርሙሎም ክንደይ ድዮም ዝደሃብኡ፣ ክንደይ ድዮም ዝልምኑ፣ ማልያኦም ክህብዎም። ንሕና ነቲ ህይወት ዘለና፣ ክርስቶስ ዘለና ሰባት ክደፋፍኡልና ይግባእ እዩ። ብዘይ ምዕጋስና፣ ዕጉሳት ብዘይ ምዃንና ግን እቲ ፍረ ክንፈሪ ኣይከኣልናን። እቲ ናይ ኣምላኽ ሓሳብ ኣብ ልብና ክዓቆር ኣይከኣልን። ብዝመጸ ንፋስን ማዕበላትን ነግመጆ ስለ ንብል። ስለዚ ትዕግስቲ ኣዝያ ኣዝያ ኣገዳሲት እያ ኣብ ህይወት ክርስትና። ተተዓጊስና ጥራይ ኢና ንነብስና ነጥርያ። ተተዓጊስና ጥራይ ኢና ንነብስና ብዙሕ ፍረ ከም ትፈሪ ንገብራ። ብትዕግስቲ እዩ ኣብዚ ዝምስከረሉ ዘሎ ኣቦና ኢሳቅ። ብትዕግስቲ እዩ ኣብቲ ምድሪ ኮፍ ምባሉ፣ ዘሪኡ 100 ካዕበት፣ ኩዒቱ ፈልፋሊ ዒላ ማይ ዝረክብ። ብኹሉ ነገር ምብዛሕ ዝኾነሉስ ትዕግስቲ እዩ። ስለዚ ንልብና ንሓሳብና ናብ ትዕግስቲ ክርስቶስ እግዚኣብሔር የቕንዓዮ እናበልና በዚ ነገር እዚ ክንጽሊ ኢና። እስኪ እግዚኣብሔር ንሓሳብና፣ ንፍቓድና፣ ንስምዒትና፣ ንኹሉ እንትናናስ ናብ ትዕግስቲ ክርስቶስ ከቕንዖ።